ውዑይ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ቀዳም 4 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ብቐንዲ ነጥብታት ፍልም። ኣብ ሕርሻታት ደቡባዊ ምዕራብ ጋሽ ባርካ ምህርቲ ንምስሳን ዝካየድ ዘሎ ጻዕሪ ጽቡቕ ገስጋስ የመዝግብ ኣሎ። ኣብ ባጽዕ ኣብ ምርግጋጽ መሰላት ደቂ ኣንስትዮን ቆልዑን ዘተኮረ ዓውደ ዘተ ተኻይዱ። ኣባላት ባይቶ ዞባ ሰሜናዊ ቀይሕ ባሕሪ ብዛዕባ ውሳነታት ባይቶ ምስ ነበርቲ ጊንዳዕ ዘትዮም። ሓለዋ ሰውራ ኢራን ክልተ F-15 ዝዓይነተን ዘመናውያን ነፈርቲ ውግእ ኣሜሪካ ወቒዑ ከም ዘውደቐ ኣፍሊጡ። ህንድን ቻይናን ንግዳዊ ዝምድነን ንምስፋሕ ታሪኻዊ ተባሂሉ ዝተገልጸ ዝርርብ ኣካይደን። ቻይናን ካናዳን ንዓመታት ተቋሪጹ ዝጸንሐ ናይ ላዕለዋይ ደረጃ ቁጠባውን ፋይናንሳውን ስትራቴጂያዊ ዘተ ከካይዳ ተሰማሚዐን። ዝርዝር ዜና። ኣብ ሕርሻታት ደቡባዊ ምዕራብ ዞባ ጋሽ ባርካ ብመስኖን ክረምታዊ ዝናብን ዝለምዕ ምህርቲ ንምስሳን ዝካየድ ዘሎ ጻዕሪ ጽቡቕ ገስጋስ የመዝግብ ከም ዘሎ ተሓቢሩ። ወኪል ኤሪና ቀዳው ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ኣብርሃም ዓንደ ማርያም ከቕርቦ እዩ። ኣብ ሕርሻታት ደቡባዊ ምዕራብ ጋሽ ባርካ ምህርቲ ብዓይነትን መጠንን ብምዕባይ ጠለብ ውሽጣዊ ዕዳጋታት ንምምላእ ዝካየድ ዘሎ ጻዕሪ ጽቡቕ ውጽኢት ይርከቦ ከም ዘሎ ተገሊጹ። ኣብ ኮርፖሬሽን ዘራእትን ጥሪትን ኣካያዲ ስራሕ ሕርሻታት ደቡባዊ ምዕራብ ኣቶ ሓይለ ዝጋሃብተ፣ ከባቢታት ገርሰት፣ ፋንኮ ጽሙእ፣ ፋንኮራዊ፣ ዓሊ ግድር፣ ኣለቡ፣ ዓዲ ዑመር፣ ተሰነይ፣ ከታይን ሰምበልን፣ ኣሕምልቲ፣ ፍረታት፣ ጥረታትን ኣእካልን ብመስኖን ክረምታዊ ዝናብን ዝለምዕሉን ጥሪት ዝራብሕሉን ከባቢታት ምዃኑ ብምጥቃስ፣ ብዝድለብ ዘሎ ተመክሮ፣ ስፍሓት ዝለምዕ መሬትን ዓይነት ዝሕፈስ ምህርትን ብዝተዓጻጸፈ ይዓቢ ከም ዘሎ ኣረዲኡ። ኣርባዕተ ቀወምቲ ዓበይቲ ሕርሻታትን ሓሙሽተ ንኣሽቱን ናይ ክረምታዊ ሕርሻታትን ኩሉ ምለን ትሽዓተ ሕርሻታት ኣለወን። እዘን ትሽዓተ ሕርሻታት እዚኣተን እታ ዝዓበየት ሕርሻ ገርሰት፣ ሕርሻ ፋንኮ ጽሙእ፣ ሕርሻ ዓዲ ዑመር፣ ሕርሻ ዓሊ ግድር፣ ሕርሻ ፋንኮራዊ፣ ሕርሻ ተሰነይ እንብሎ ናይ ወዲ ለገስ ነበር፣ ሕርሻ ኣለቡ፣ ሕርሻ ኸታይ፣ ሕርሻ ሰምበል ከባቢ ባድመ ዘሎ ማለት እዩ። ኣብዚ ዞባ እዚ ሕርሻታት እዚ ኩሎም ዓይነታት ሕርሻታት ልምዓት ይካየድ። ሓደ እቲ ናይ ፍረታት ዝበሃል ኣራንሺ፣ ማንጉስ፣ ለሚን፣ ግሬን፣ ተምሪ ዝኣመሰሉ እዞም ፍረታት እዚኣቶም፣ ባናና ዝኣመሰሉ እዞም ፍረታት እዚኣቶም ኣለዉ። ኣቶ ሓይለ ዝጊ ወሲኹ፣ ማንጉስ 36,000 ኣግራብ ኣራንሺ፣ ለሚንን ግሬንን፣ 6,500 ኣባጊዕ፣ 1,200 ከብቲ፣ ከምኡውን ብርክት ዝበለ ኣግማልን ኣጣልን ከም ዘለውኦም ብምጥቃስ፣ ምህርቲ ብርትዓዊ ዋጋ ናብ ኣሕደርቲ ኣብያተ ትምህርቲ፣ መኮንን ጥዕና ሚኒስትሪ ምክልኻል፣ ማእከል ስልጠና ሓይልታት ምክልኻልን ካልኦት ትካላትን ከም ዝመቓራሕ ሓቢሩ። ኣብዚ እዋን እዚ ሕጂ ብፍላይ እዚ ኣራንሽን ማንጉስን ጽቡቕ እቶት ዝሕፈሰሉ ዘሎ፣ ንዕዳጋታት እውን ዳርጋ ጽቡቕ እቶት ንዕዳጋ ንህዝቢ የዕንግል ዘሎ፣ ኣብዚ ዝሓለፈ ዋላ ሕጂ ብብዝሒ ሕጂ ኣብዚ እዋን እዚ ንጽዕን ዘለና ወቕቲ እዩ። እቲ ካልኣይ ስራሕና እቲ ናይ ኣሕምልቲ ምልማዕ እዩ። ኣሕምልቲ ኸኣ ኮሚደረ፣ ሽጉርቲ፣ ዱባ ዝኣመሰሉ ኣሕምልቲ እዚኦም ከኣ ዓመት ዓመት ነልምዕ። ብድሕሪኡ ዝስራዕ ዓበ ኣታዊ እውን ዘለዎ እዚ ናይ ጥሪት እዩ። ናይ ጥሪት ኣብዚ ዞባና ብርክት ዝበላ ጥሪት ኣለዋ። እዚ ቀጻሊ ኸኣ ቀረብ ናይ ስጋን ናይ መፍረን ኢና ንጥሪት ንዕድል። እዚ ጥሪት እዚ ኣበርክትኡ ኣዝዩ ልዑል እዩ። እዚ ናይ ስጋ ቀረብ ዓመት ሙሉእ ዘየቋርጽ እዩ ነቕርብ ዘለና። ብፍላይ ኣብዚ ተጠቀምቲ ክሳብ 6 ዓመት ገይረን ዘለዋ፣ ቀጻሊ ተጠቀምቲ ኮይነን ዘለዋ ናይ ስጋ ሓደ እዞም መኮነን ጥዕና ሚኒስትሪ ምክልኻል ዘለዋ ዓበይቲ ሆስፒታላት፣ ወታደራዊ ሆስፒታል ባረንቱ፣ ግላስ፣ ደቀ መሓረ፣ ወታደራዊ ሆስፒታል ሳዋ፣ ካልኦት ሆስፒታላት ናይ ምክልኻልን፣ ካልእ ሳዋ ብዓቢኡ ማእኸል ስልጠና ሳዋ ብምልኦም፣ ማእኸል ስልጠና ዊዓ፣ ማእኸል ስልጠና ምዕጥር፣ እዚኦም ካልኦት ኣካላትን ከዓ እዚኦም ከዓ ኩሉ ግዜ ተጠቀምቲ እዮም። ወርሓዊ ናይ ስጋ ቀረብ ካባና ኢና ካብ ዞባ ንዕድል ማለት እዩ። ኣብ መወዳእታ ድማ ቀረብ ጸዓት ንምምላእ ዝካየድ ዘሎ ጻዕሪ ክቀላጠፍ ብምትሕስሳብ ስፍሓት ዝለምዕ መሬት ብምዕባይ ምህርቲ ንምስሳን ዝካየድ ዘሎ ጻዕሪ ቀጻሊ ከም ዝኾነ ገሊጹ። ኣካየዲ ስራሕ ፕሮጀክት ሕርሻ ገርሰት ኣቶ ኣሚነ ተስፋ ሚካኤል ብወገኑ ዝካየድ ዘሎ ልምዓት ኣሕምልትን ፍረታትን ከምኡውን ምርባሕ ጥሪትን ክረምታዊ ሕርሻን ዕቤት የመዝግብ ከም ዘሎ ጠቒሱ፣ ጉዳይ ጸዓት ነቲ ክብጻሕ ዝድለ ሸቶ ብኣሉታ ይጸልዎ ስለ ዘሎ ቅልጡፍ ፍታሕ ክናደየሉ፣ ነበርቲ ድማ ተራሒሎም ንዘሎ ናይ ሽቕለት ባይታ ብግቡእ ክጥቀሙሉ ኣዘኻኺሩ። እቲ ቀንዲ ጸገም ዘሎ ናይ ኤሌክትሪክ ጉዳይ፣ እዚ ናይ ኤሌክትሪክ ጉዳይ ብጣዕሚ ንዓና ቁሩብ ማሕንቆ ኮይኑና ኣሎ። ንግዚኡ ብዘለና ግን ንሕና ከይተሓለልካ ነቲ ዘሎ ምሳኻ ዘሎ ተጠንቂቕካ ንዕኡ ብጥንቁቕ ኣገባብ ኣመሓድራ ተጠቒምካ እቲ ዝግበር ንገብሮ ኣለና። እንተዘይኮይኑ ሙሉእነት ዝበሃል ነገር የብሉን። ብዙሕ ነገር ኣሎ፣ ግን እቲ ዘሎ ኸ እንታይ ክትጥቀመሉ ኣለካ፣ ብኸመይ ጌርካ ክትከይድ ኣለካ፣ እንታይ ኢኻ ክትሰርሕ ዘለካ፣ ምስ ዝነበረ ነዊሕ ዓመት ዘጋጠመና ዝነበረ ሕፅረታት ከመይ ጌርና ሓሊፍናዮ፣ ሕጂ ከመይ ጌርና ክንሓልፎ ኢና፣ ንዕኡ ግምት ኣእቲና ክንሰርሓሉ ስለ ዘለና ብዙሕ ዓብዪ ፀገም ኣምፂልና ኣላ ኢልና ኣይንኣምንን ኢና። ኣብ ምርጋጽ መሰላት ደቂ ኣንስትዮን ቆልዑን ከምኡውን ምውጋድ ጎዳእቲ ልምድታት ብሓፈሻ ክሽቦ ደቂ ኣንስትዮን መርዓ ትሕቲ ዕድመን ድማ ብፍላይ ዝሕግዝ ዓውዲ ዘተ ካብ 3 መጋቢት ክሳብ 3 ሚያዝያ ኣብ ባጽዕ ተኻይዱ። ኣብቲ ሚኒስትሪ ዕዮን ማሕበራዊ ድሕነትን ምስ ኮሚተ ምርጋጽ መሰላት ቆልዑን ደቂ ኣንስትዮን ዞባን ንኡስ ዞባን ብምትሕብባር ዝወደቦ ዓውዲ ዘተ ኣብ ገለ ዓድታት ንኡስ ዞባ ባጽዕ ኣብ ምውጋድ ክሽቦን መርዓ ትሕቲ ዕድመን ዘተባብዕ ገስጋስ ከም እተመዝገበ በሪሆም። ግዝያዊ ሓላፊ ጨንፈር ዕዮን ማሕበራዊ ድሕነትን ኣቶ እስማዒል ዑስማን ኣብ ዘስምዖ ቃል፣ ጎዳእቲ ልምድታት ዘስዕቦ ኣካላዊ፣ ማሕበራውን ስነ ኣእምራውን ሃስያ ቀሊል ስለ ዘይኮነ፣ ምስ መሻርኽቲ ብምውሃድ ንምውጋዱ ክስራሕ ምጽንሑ ብምጥቃስ፣ ንኡስ ዞባ ባጽዕ ብተዛማዲ ዝሓሸ ጥርናፈ ህዝቢ ስለ ዘለዎ፣ ብዕቱብ ክስርሓሉ እንተኽኢሉ ኣብ ዝሓጸረ እዋን ክውገድ ከም ዝከኣል ገሊጹ። ኣመሓዳሪ ንኡስ ዞባ ባጽዕ ኣቶ ሃይለ ኣስፍሃ ብግዲኡ፣ ጎዳእቲ ልምድታት መርኣያ ትሑት ደረጃ ንቕሓት ምዃኑ ብምጥቃስ፣ ድሑርን ኣብ ደቂ ኣንስትዮ ነባሪ ሃስያ ዘውርድን ልምድታት ንቕሓት ህዝቢ ብምብራኽ ንምውጋዱ ብውህደት ክስራሕ ተማሕጺኖም። ኣብ መወዳእታ ተሳተፍቲ ኣብ ዝቐረበ ዳህሳሳዊ መጽናዕቲ ድሕሪ ዘገበርዎ ምይይጥ ሃናጺ ርእይቶታትን ለበዋታትን ኣቕሪቦም። ኣባላት ባይቶ ዞባ ሰሜናዊ ቀይሕ ባሕሪ ኣብ መበል 21 ምዱብ ኣኼባ ባይቶ ንዝጸደቐ ውሳነታት ኣመልኪቶም ምስ ነበርቲ 17 ምምሕዳራት ከባቢ ንኡስ ዞባ ጊንዳዕ ዘትዮም። እቲ ካብ 20 መጋቢት ክሳብ 1 ሚያዝያ ዝተኻየደ ርክባት ኣብ ማሕበራዊ ኣገልግሎታትን ተጠቃምነት ሕብረተሰብን፣ ምሕያል መስርሕ ምምሃርን ምስትምሃርን፣ ከምኡውን ብተበግሶን ተሳትፎን ኮም ዝሰላሰል መደባት ልምዓት ዘተኮረ እዩ ነይሩ። ኣባላት ባይቶ ኣብ መወዳእታ ብዛዕባ ጎዳእቲ ልምድታትን ሳዕቤናቶምን ሰፊሕ መብርሂ ድሕሪ ምሃብ፣ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ንምብራኽ ወለዲ ዕቱብ ምክትታልን ምትብባዕን ክገብሩ፣ ሱታፌ ኣዴታት ኣብ መደብ ትምህርቲ ንዓበይቲ ንምብራኽ ድማ ብውህደት ክስራሕ ከም ዘድሊ ኣብሪሆም። ኣካያዲ ስራሕ ምምሕዳር ንኡስ ዞባ ጊንዳዕ ኣቶ የሓይሽ ገብረስላሴ ብወገኑ፣ ሕብረተሰብ ኣብ ኩሉ ዝካየድ ልምዓታዊ መደባት ብንቕሓት ክሳተፍ ብምዝኽኻር፣ ኣብ ምምሕዳራት ከባቢ ማይ ሓባር፣ ለዓይተንን ነፋሲትን ሕቶ ጸሓያዊ ጸዓት ንምፍታሕ ይስራሕ ከም ዘሎ ገሊጹ። ተሳተፍቲ ኣብ መወዳእታ ዋሕዲ መድሃኒት ኣብ ትካላት ጥዕና ኣቓልቦ ክወሃቦ፣ ንኡስ ዞባ ጊንዳዕ ኣብ ውሽጢ ሕሩም ሃገራዊ ሕዛእቲ ስለ እትርከብ፣ ሕቶ መተካእታ ዘቤታዊ ጸዓት ግቡእ መልሲ ክረክብ፣ ከምኡውን ዕድላት ሽቕለት ክሰፍሕ ዝብል ርእይቶታት ኣቕሪቦም። ኣብ ንኡስ ዞባታት መንሱራ፣ ኣቑርደት፣ ሃይኮታ፣ ባሮንትን ሎጎ ዓንሰባን ካብ 20 ክሳብ 31 መጋቢት ስፖርታዊ፣ ባህላውን ትምህርታውን ቅነ ኣብያተ ትምህርቲ ተኻይዶም። እቲ ካብ መባእታ ክሳብ ካልኣይ ደረጃ ዝርከባ ኣብያተ ትምህርቲ ዝተሳተፍኦን ብመልክዕ ውድድር ዝተወደበን ቅነ ቁሸት ትምህርቲ፣ መደረ፣ ኩዕሶ እግሪ፣ ኣትለቲክስ፣ ከምኡውን ባህላውን ሙዚቃውን መደባት ዘጠቓለለ ነይሮም። ኣብቲ ቅነ ብጠቕላላ ኣስታት 470 መምህራንን 2000 ተምሃሮን ከም እተሳተፉ ዝሓበሩ ሓለፍቲ ኣብያተ ትምህርቲ ንኡስ ዞባታት፣ ዝተራእየ ናይ ውድድር መንፈስ ኣብ ምዕባለ ናይቲ ቅነን ብቕዓት ተምሃሮን ደራኺ ተራ ከም ዘለዎ ገሊጾም። ሓለፍቲ ኣሃዱታት ባህሊ፣ ስፖርትን ጥዕናን ብወገኖም፣ ኣብ ምህዞን ሰንዓን ዝረአ ዘሎ ዘተባብዕ ውጽኢት ብዝበለጸ ንኽስርሓሉ ተራ ወለዲ፣ ኮሙን መሻርኽቲ ኣካላትን ክዓዝዝ ተላብዮም። ኣመሓደርቲ ድማ ተምሃሮ ዘርኣይዎ ዲሲፕሊንን ናይ ተወዳዳርነት መንፈስን ነቲ ቅነ ዝያዳ ድምቀት ከም ዝሃቦ ብምጥቃስ፣ ኣበርክቶ ንዝገበሩ ትካላት መንግስትን ማሕበራትን ምስጋና ኣቕሪቦም። ኣብ መወዳእታ ንዕዉታት ሽልማት ተዓዲሉ። ኣብ ንኡስ ዞባ ሓጋዝ ኣብ ምርግጋጽ ድሕነት ኣደን ህጻንን ሸፈነ ክታበትን ርኡይ ለውጢ ከም እተመዝገበ ሓላፊ ትካላት ጥዕና እቲ ንኡስ ዞባ ነርስ ገብረመስቀል ገብረሂወት ገሊጹ። ሸፈነ ሕርሲ ኣብ 2025 ብ45 ሚእታዊት ወሰኽ ከም ዘርኣየ፣ 1481 ነብሰ ጾራት ብሓገዝ ሰብ ሞያ ከም እተገላገላ፣ ሸፈነ ክታበት ህጻናት 100 ሚእታዊት ከም ዝበጽሐን መልከፍቲ ዓሶ ከም ዝነከየን ብምጥቃስ፣ ተጠቃምነት ኮም ዝመርሖ ከባብያዊ ጽረት ናብ 95 ሚእታዊት ክብ ከም ዝበለ ሓቢሮም። ብዘይካዚ፣ ሸፈነ ክታበት ጸረ ሕማም ቴታኖስ ኣብ ደቂ ኣንስትዮ ብ64 ሚእታዊት ከም ዝዓበየ፣ ቁጽሪ ምስ መጻምድተን መጽየን መርመራ ዘካይዳ ኣዴታት ድማ ብ72 ሚእታዊት ከም ዝበረኸ ብምጥቃስ፣ ኣብ ምቁጽጻር ዘይተመሓላለፍቲ ሕማማት ኣተባባዒ ስራሕ ከም እተዓመ ሓቢሮም። ኣብ መሳርሒታት፣ ትሕተ ቅርጽን ካልእን ዝነበረ ጸገማት ከም እተቓለለ ዝሓበረ ነርስ ገብረመስቀል፣ ህዝቢ ጉልበቱን ገንዘቡን ብምውህሃድ ንዝገብሮ ዘሎ ኣበርክቶ ኣመስጊኖም። ኣብ ንኡስ ዞባ ሓጋዝ ሓንቲ ኮማዊ ሆስፒታል እትርከበን ብጠቕላላ ሸውዓተ ትካላት ጥዕናን ክልተ ነቑጣታት ጥዕናን ኣብ ንጡፍ ስራሕ ይርከባ። ኣብ ንኡስ ዞባ ሞልቂ ኣብ ዝሓለፈ ዓመታት ዝተኻየደ ሰፊሕ ንጥፈታት ምፍዋስ ማይ ኩዖታት ኣብ ምርጋእ ኣከባብን ምህብታም ትሕዝቶ ትሕተ ባይታዊ ማይን ጽቡቕ ውጽኢት ከም እተረኽቦ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ መልኣከ ወልደሚካኤል ገሊጹ። እቲ ወፈራታት ካብ መፋርቕ ወርሒ ለካቲት 2026 እውን ኣብ 19 ምምሕዳራት ከባቢ፣ ብፍላይ ድማ ኣብ ምምሕዳራት ከባቢ ትኹል፣ እንዳባ ስምኦን፣ ዓዲ ገሚዓ፣ ኣይተዓብር፣ ዓዲ ምሕረትን ዓዲ ኳዃትን ኣብ ማይ ኩዖታትን መጋሃጫታትን ብዝሓየለ መልክዑ ይትግበር ከም ዘሎ ኣብሪሆም። ብደረጃ ንኡስ ዞባ ውሽጢ ሓደ ወርሒ ልዕሊ 500 ሄክታር ከም እተዓመን ክሳብ መፋርቕ ወርሒ ጉንበት ክቕጽል ምዃኑን እውን ሓቢሮም። ኣባል ቤት ጽሕፈት ሕርሻ እቲ ንኡስ ዞባ መንእሰይ ዘርአ ተስፋማርያምን ኣመሓዳሪ ምምሕዳር ከባቢ ትኹል ኣቶ ክፍሎም ክብሮምን ብግዲኦም፣ ሳላ ብቐጻሊ ዝካየድ ወፈራታት ምዕቃብ ማይን ሓመድን ትሕዝቶ ትሕተ ባይታዊ ማይ ከም ዝሃብተመ ብምግላጽ፣ እዚ ኣብቲ ዝዕመም ስራሕ ድፍኢት ፈጢሩ ከም ዘሎ ገሊጾም። ዝስዕብ ዜናታት ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ሓለዋ ሰውራ ኢራን ኣብ ማእከላይ ክፋል ሃገሩ ክልተ F-15 ዝዓይነተን ዘመናውያን ነፈርቲ ውግእ ኣሜሪካ ወቒዑ ከም ዘውደቐ ኣፍሊጡ። እተን ነፈርቲ ብዘመናውን ዝተራቐቐን ስርዓት ምክልኻል ኣየር ተሃሪመን ከም እተሓምሸሻ ኣዘዝቲ ሓለዋ ሰውራን ኢራን ሓቢሮም። ብዘይካዚ ንኣብረርቲ ናይተን ዝወደቓ ነፈርቲ ንምድሓን ዝተዋፈራ ክልተ ሄሊኮፕተራትን A-10 ዝዓይነታ ነፋሪትን እውን ብሚሳይላት ኢራን ከም እተሃርማ ማዕከናት ዜና የቃልሓ ኣለዋ። መንግስቲ ኢራን ነቶም ኣብረርቲ ብህይወት ዝሓዘ ወይ ብዛዕባኦም ሓበሬታ ንዝሃበ ገንዘባዊ ሽልማት ከም ዝህብ ኣዊጁ ኣሎ። ይኹን እምበር ሰበ ስልጣን ኣሜሪካ F-15 ዝዓይነታ ሓንቲ ነፋሪት ውግእ ኣብ ደቡብ ምዕራብ ኢራን ከም ዝወደቐት እዮም ዝገልጹ ዘለዉ። እዚ ከምዚ ኢሉ እንከሎ፣ ኣብ ኣሜሪካ ዝመደበሮም ልዕሊ 100 ክኢላታት ኣህጉራዊ ሕግን ፕሮፌሰራትን ነቲ ኣብ ልዕሊ ኢራን ዝካየድ ዘሎ ወተሃደራዊ መጥቃዕቲ ብትሪ ንዝኹንን ቅሉዕ ደብዳቤ ከቲሞም። እቶም ክኢላታት፣ እቲ ካብ 28 ለካቲት ዝካየድ ዘሎ መጥቃዕቲ ብዘይ ፍቓድ ባይቶ ጸጥታ ውድብ ሕቡራት ሃገራት ይካየድ ብምህላዉ፣ ንቻርተር ውድብ ሕቡራት ሃገራት ዝጥሕስ ዘይሕጋዊ ተግባር ከም ዝኾነ ገሊጾም። ብዘይካዚ፣ እቲ መጥቃዕቲ ኣብ ልዕሊ ኣብያተ ትምህርቲ፣ ሕክምናን መንበሪ ኣባይትን ዝርከቦ ሲቪላዊ ትካላት ይፍጸም ብምህላዉ፣ ከም ናይ ኲናት ገበን ክቑጸር ከም ዝኽእል ኣጠንቂቖም። ህንድን ቻይናን ንግዳዊ ዝምድነአን ንምስፋሕ ታሪኻዊ ተባሂሉ ዝተገልጸ ዝርርብ ኣካይደን። እቲ ዝተሓበረ ሚኒስተራት ንግዲ ክልቲኤን ሃገራት ጎኒ ጎኒ እቲ ኣብ ከተማ ያውንዴ ካሜሩን ዝተኻየደ መበል 14 ዋዕላ ሚኒስተራት ውድብ ንግዲ ዓለም ማለት WTO ኣብ ዝገበርዎ ርክብ እዩ። ክልቲኦም ሚኒስተራት ኣብ መንጎ ሃገራቶም ንዝካየድ ንግዳዊ ንጥፈታት ብዓይነትን መጠንን ንምስፋሕ፣ ንግዳዊ መስርሕ ስሉጥ ንምግባር፣ ከምኡ እውን ዘጋጥም ዕንቅፋታት ንምፍታሕን ምትእምማን ንምፍጣርን ተሰማሚዖም። ሚኒስተር ንግድን ኢንዱስትሪን ህንዲ ኣብ ዝሃቦ መግለጺ፣ እቲ ዝርርብ ንሰደድ መድሃኒት፣ ናውቲ ምህንድስና፣ ዓሳን ፍርያት ሕርሻን ሃገሩ ኣብ ዕዳጋታት ቻይና ዝያዳ ዕድላት ንምኽፋት ዝዓለመ ምንባሩ ገሊጹ። ህንዲ ኣብ 2019 ካብቲ ብቻይና ዝምራሕ ዞባዊ ቁጠባዊ ምትሕብባር ካብ እትወጽእ ንደሓር፣ ሚኒስተራት ንግዲ ክልቲኤን ሃገራት ነዚ ርክብ ከካይዱ ንፈለማ እዋን እዩ። ኣብ 2025 መጠን ንግዳዊ ምልውዋጥ ህንድን ቻይናን ካብ ቅድሚኡ ዝነበረ ዓመት ብኣስታት 30 ቢልዮን ዶላር ዕብየት ብምምዝጋብ ናብ 155 ቢልዮን ክብ ከም ዝበለ ጸብጻባት ይሕብሩ። ኤሌክትሮኒካውን ቴክኖሎጂካውን ኣቑሑ ከምኡውን ፍርያት ሕርሻ ካብቶም ዝለዓለ ንግዳዊ ምልውዋጥ ዝተኻየደሎም ፍርያት ምንባሮም እቶም ጸብጻባት ብተወሳኺ የረድኡ። ቻይናን ካናዳን ንዓመታት ተቋሪጹ ዝጸንሐ ናይ ላዕለዋይ ደረጃ ቁጠባውን ፋይናንሳውን ስትራቴጂያዊ ዘተ ከካይዳ ተሰማሚዐን። እዚ ስምምዕ እዚ ዝተበጽሐ ምክትል ቀዳማይ ሚኒስትር ቻይናን ሚኒስተር ፋይናንስ ካናዳን ትማሊ 3 ሚያዝያ ኣብ ከተማ ቤጂን ኣብ ዘካየድዎ ርክብ እዮም። እዚ ሓድሽ ስምምዕ ነቲ ኣብ መንጎ ክልቲአን ሃገራት ዝጸንሐ ቁጠባውን ንግዳውን ምትፍናን ብምህዳእ ሓድሽ ምዕራፍ ዝምድና ንምኽፋት ዝዓለመ እዩ። ስትራቴጂያዊ ዘተ ኣብ ካልኣይ ፍርቂ ዓመት ናይ 2026 ክካየድ ተመዲቡ ኣሎ። ብዘይካዚ ክልቲአን ሃገራት ኣብ ጽላት ፋይናንስ ብቐረባ ንምስራሕን ሓባራዊ ብድሆታት ንምስፋሕን ዝሕግዝ ቀዋሚ ፋይናንሳዊ ጉጅለ ስራሕ ንምቋም ኣብ ስምምዕ በጺሐን ኣለዋ። ቻይናን ካናዳን ኣብ 2024 ኣስታት 120 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ዝጠቐሱ ጸብጻባት፣ እቲ ኣሃዝ ኣብ 2025 ብሰንኪ ልዑል መጠን ቀረጽ ከም ዝነከየ የረድኦም። ቻይና ንኣሜሪካ ተኸቲላ ካልኣይቲ ዝዓበየት ንግዳዊት መሻርክቲ ካናዳ ምዃና ይጥቀስ። ህንዲ ብውሽጣዊ ዓቕሚ ዘማዕበለታ ብራህሞስ ዝተሰመየ ልዕሊ ፍጥነት ዝውንጨፍ ሚሳይል ዝዓጠቐት ሓዳስ መርከብ ኲናት ናብ መሳርዕ ምክልኻላ ጸንቢራ። እታ ዝተራቐቐ ቴክኖሎጂ ኣጽዋር፣ ስርዓተ መራኸቢታትን ዘመናዊ ራዳርን ዝዓጠቐት መርከብ ኲናት ሳብማሪናት ጸላኢ ንምህዳንን ንምዕናውን ከምኡውን ናይ ነዊሕ ርሕቀት ስርሒታት ኣብ ምፍጻም ከም እትዋፈር ተሓቢሩ። እዛ 66,700 ኩንታል እትምዘን መርከብ ኣብ ምድንፋዕ ሓይሊ ባሕሪ ሃገሩ እወታዊ ተራ ከም ዝህልዋ ሚኒስትሪ ምክልኻል ህንዲ ኣፍሊጡ ኣሎ። ህንዲ ኣብ ወርሒ ሕዳር 2025 እውን ብውሽጣዊ ዓቕማ ዘማዕበለታ ናይ ፈለማ ዘመናዊ ጸረ ሳብማሪን መርከብ ኲናት ናብ መሳርዕ ምክልኻላ ከም ዝጸንበረት ዝዝከር እዩ። ወናኒት ኒውክሌሳዊ ኣጽዋር ዝኾነት ህንዲ ወተሃደራዊ ዓቕማ ንምምዕባል ገዚፍ ወፍሪ ካብ ዝገብራ ዘለዋ ሃገራት ኤስያ ምዃና እዩ ዝግለጽ። ፈረንሳን ደቡብ ኮርያን ትማሊ 3 ሚያዝያ ወተሃደራዊ ዝምድናን ምትሕብባር ንምድንፋዕ ተሰማሚዐን። እዚ ስምምዕ ዝተበጽሐ ድሕሪ ናይ ጃፓን ዑደቱ ኣብ ደቡብ ኮርያ ናይ ክልተ መዓልታት ምብጻሕ ዝፍጽም ዘሎ ፕሬዚደንት ፈረንሳ ኢማኑኤል ማክሮን ምስ ፕሬዚደንት ሃገር ሊ ጃይ ሚዮንግ ኣብ ከተማ ሶል ኣብ ዘካየዶ ርክብ እዩ። ክልቲኦም መራሕቲ ኣብ ዓውዲ ምክልኻል ብሓፈሻ ኣብ ሓባራዊ ወተሃደራዊ ልምምድ፣ ምፍራይ ወተሃደራዊ ናውትን ቴክኖሎጂን ድማ ብፍላይ ብሓባር ንምስራሕ ተሰማሚዖም። ብዘይካዚ ብሰንኪ ኣብ ዞባ ማእከላይ ምብራቕ እናባእሰ ዝኸይድ ዘሎ ኲናት ተኸሲቱ ንዘሎ ናይ ጸዓትን ቁጠባን ቅልውላው ንምምካት ሓባራዊ ስትራቴጂ ንምውጻእ ኣብ ምርድዳእ ኣለዉ። እዚ ከምዚ ኢሉ እንከሎ ኣብቲ ኣጋጣሚ ፈረንሳን ደቡብ ኮርያን ኣብ ዓውድታት ሰብ ዝሰርሖ ብልሒ ማለት AI፣ ኑክሌሳዊ ጸዓት፣ ቴክኖሎጂ፣ ህዋን ብርቂ ማዕድናትን ናይ ምርድዳእ መዘክር ስምምዕ ተፈራሪመን። ብተወሳኺ መጠን ዘካይድኦ ንግዳዊ ምልውዋጥ ክሳብ 2030 ናብ 20 ቢልዮን ዶላር ንምዕባይ ቃል ኣትየን ኣለዋ። ፕሬዚደንት ኢማኑኤል ማክሮን ኣብ ዝሓለፈ መዓልታት ኣብ ጃፓን ተመሳሳሊ ምብጻሕ ብምፍጻም ምስ ቀዳመይቲ ሚኒስተር እታ ሃገር ሳናይ ታካይቺ ሰፊሕ ዝርርብ ከም ዘኻየደ ዝዝከር እዩ። ኣሜሪካ ኣብ ልዕሊ ግዝያዊት ፕሬዚደንት ቬኔዙዌላ ዴልሲ ሮድሪገዝ ወሲናቶ ዝጸንሐት እገዳ ከም ዘልዓለቶ ተቓሊሑ። እዚ ዝተሓበረ ፕሬዚደንት ኒኮላስ ማዱሮን በዓልቲ ቤቱን ብኣሜሪካ ተጨውዮም ናብ ኒውዮርክ ካብ ዝውሰዱ ሰለስተ ኣዋርሒ ኣቑጺሮም ኣብ ዘለውሉ እዋን እዩ። ቤት ጽሕፈት ግምጃ ኣሜሪካ ኣብ ዝሃቦ መግለጺ ፕሬዚደንት ዴልሲ ሮድሪገዝ ካብ ዝርዝር እገዳ ከም ዝወጸት ኣረጋጊጹ። እቲ እገዳ ንዋይ ዘደስክል ከምኡውን መገሻታትን ንግዳዊ ንጥፈታትን ዝኽልክል እዩ ነይሩ። እዚ ኣሜሪካ ወሲዳቶ ዘላ ስጉምቲ ኣብ መንጎ ምምሕዳር ፕሬዚደንት ዶናልድ ትራምፕን ዴልሲ ሮድሪገዝን ዘሎ ዝምድና እናተመሓየሸ ይመጽእ ከም ዘሎ ዘመልክት እዩ። ይኹን እምበር እቲ ስጉምቲ ኩባንያታት ኣሜሪካ ኣብ ጽላት ነዳዲ ቬኔዙዌላ ብሰፊሑ ክሳተፋን ንዕቑር ባህርያዊ ሃብቲ ክጥቀማሉን መንገዲ ንምጽራግ ዝዓለመ ከም ዝኾነ እዮም ምስቲ ጉዳይ ቅርበት ዘለዎም ሓያሎ ወገናት ዝሕብሩ። ፕሬዚደንት ኒኮላስ ማዱሮ ዝነበረት ዴልሲ ሮድሪገዝ ጸረ ዲሞክራሲያዊ ፖሊሲታት ትኽተል እያ ብዝብል ክሲ ኣብ 2018 ኣብ ዝርዝር እገዳ ኣሜሪካ ከም ዝኣተወት ጸብጻባት ይሕብሩ። ሮማንያ ምስ እስራኤል ንዝጸንሓ ናይ 427 ሚልዮን ዶላር ውዕል መሸጣ ሰብ ኣልቦ ነፈርቲ ክትስርዞ ከም እትኽእል ኣጠንቂቓ። ሚኒስተር ምክልኻል ሮማንያ ኣብ ዝሃቦ መግለጺ፣ ብመሰረት እቲ ኣብ 2022 ዝተበጽሐ ውዕል፣ ኩባንያ መፍረ ኣጽዋር እስራኤል ካብ 2025 ጀሚሩ ነተን ሰብ ኣልቦ ነፈርቲ ከረክብ እኳ እንተነበሮ፣ እቲ ውዕል ንኽናዋሕ ሰለስተ ግዜ ከም ዝሓተተ ወቒሱ። እተን ሰብ ኣልቦ ነፈርቲ ምስ ምንዋሕ ግዜ ዓጢቐንኦ ዘለዋ ቴክኖሎጂ ኣድማዒ ክኸውን ከም ዘይክእል ዝሓበረ እቲ ሚኒስተር፣ ሃገሩ ነቲ ውዕል ንምቁራጽ ትምርምሮ ከም ዘላ ሓቢሩ። ኩባንያ መፍረ ኣጽዋር እስራኤል ኣስታት 60 ሚልዮን ዩሮ ዝግመት ናይ ምድንጓይ መቕጻዕቲ ከም ዝብየነሉ እቲ ሚኒስተር ብተወሳኺ ገሊጹ። እዚ ከምዚ ኢሉ እንከሎ፣ ሮማንያ ነቲ ካብ እስራኤል ክመጽእ ዝነበሮ ጠለባት ንምትካእ ምስ ዩክሬን ሰብ ኣልቦ ነፈርቲ ብሓባር ንምፍራይ ዝርርብ ከም ዝጀመረት ሓቢራ ኣላ። በዚ መሰረት፣ 15 ኩባንያታት ዩክሬን ምስ ሰበ ስልጣን ሮማንያ ኣብ ከተማ ቡኻረስት ተራኺቦም ዘተ የካይዱ ኣለዉ። ዕላማ እቲ ዘተ ክሳብ መወዳእታ ወርሒ ጉንበት 2026 ወግዓዊ ስምምዕ ንምኽታም እዩ። ዜናታት ንምዝዛም ቀንዲ ነጥብታቱ። ኣብ ሕርሻታት ደቡባዊ ምዕራብ ጋሽ ባርካ ምህርቲ ንምስሳን ዝካየድ ዘሎ ጻዕሪ ጽቡቕ ገስጋስ የመዝግብ ኣሎ። ኣብ ባጽዕ ኣብ ምርግጋጽ መሰላት ደቂ ኣንስትዮን ቆልዑን ዘተኮረ ዓውደ ዘተ ተኻይዱ። ኣባላት ባይቶ ዞባ ሰሜናዊ ቀይሕ ባሕሪ ብዛዕባ ውሳነታት ባይቶ ምስ ነበርቲ ጊንዳዕ ዘትዮም። ሓለዋ ሰውራ ኢራን ክልተ F-15 ዝዓይነተን ዘመናውያን ነፈርቲ ውግእ ኣሜሪካ ወቒዑ ከም ዘውደቐ ኣፍሊጡ። ህንድን ቻይናን ንግዳዊ ዝምድነን ንምስፋሕ ታሪኻዊ ተባሂሉ ዝተገልጸ ዝርርብ ኣካይደን። ቻይናን ካናዳን ንዓመታት ተቋሪጹ ዝጸንሐ ናይ ላዕለዋይ ደረጃ ቁጠባውን ፋይናንሳውን ስትራቴጂያዊ ዘተ ከካይዳ ተሰማሚዐን። ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና እሓድገኩም። ብወገነይ ሰናይ መዓልቲ።